سلام أبز صحفت لنا كومنت كم زتبل ممهري أب حلمي فرمر مبلع انتايو سمال حفتنا فرمر مبلع انتايلكي زخونة توسخي مجلتي أهابكن بحفشاقن فرمر مبلع مالت دحر جيزة دحر رخام دحر تعري اترخبو فرت أمخايو فرمر نهفتي بلتقنا بركتنا يفتقريزو كل ግን ግዴታ ይኾነን ንዋታዊ ወይ ገንዘባዊ ጥራይ ክኸውን Subscribe, like and share. Thank you for your support. ኢየሩሳሌም ሓፍትና ብፅሓፈትልና ኮመንት ከም ዝትብል ሰላም ንዓኹም ይኹን ናተይ ሕልሚ ብዙሕ ናይ እዝኒ ናይ ክሳድ ጎልደን ዝሕብሩ ኣብ ማይ ጃሕጃሕታ ረኺበ ስቕ ኢለ ይወስድ እሞ ዘይውዳእ ሓንቲ ሰበይቲ ኣብ ጥቓይ ኮይና ስቕ ኢላ ትጥምተኒ ነይራ እዛ ሕልሚ ካብ ርእሰይ ምኻድ ኣብያትኒ ክትፈትሑለይ ብትሕትና ይሓትት ኢየሩሳሌም ሓፍትና ሕልምኺ ከም ዝስዕብ ይስፍታሕ ወርቂ ንሃፍቲ በረከት ብልጽግና ይዝውክል ንስኺ ኸኣ ነዚ ወርቂ ኣብ ጃሕጃሕታ ማይ ኣብ ፈሳሲ ማይ ዘለዎ ቦታ ይኽረኽብክዮ እዚ ማለት እቲ ትረኽብዮ ነገር ሃፍቲ ይኹን ብልጽግና ይኹን ንጹህ ነገር ከም ዝኾነ ሓላል ነገር ከም ዝኾነ እዩ ዝነግረና ዘሎ እቲ ዝረኸብክዮ ወርቂ ዝተመስርሐ እምበር ጥረ ወርቂ ኣይነበረን እዚ ማለት እቲ ትረኽብዮ ሃፍቲ ይኹን ብልጽግና ይኹን በረከት ይኹን ምናልባሽ ብመንገዲ ሓዳር ኣቢልኪ እትረኽብዮ ነገር ክኸውን ይኽእል እዩ ካብኡ ቐፂልኪ ሓንቲ ሰበይቲ ትጥምተኒ ነይራ ኢልኪ እዛ ሰበይቲ እዚኣ እትፈልጥያ እንድሕር ኮይና ቀናእ ናትክያ ተጠንቀቕላ ዘይትፈልጥያ እንተኾይንኪ እውን ኣብ ዙርያኺ ባእኺ ዝቐንእ ስለ ዘይጠፍእ ልቢ ኢልኪ ተዓዘቢ ነዚ ትሕዝቶ እንድሕር ደኣ ፈቲኹሞ ላይክ ምግባር ኣይትርስዑ ደስታዊት ኣብ ዝፀሓፈትልና ኮመንት ከም ዝትብል ሓርኢ ናይ ቆልዓ መሓዝ እንታዩ ካብኡ ኣብ ዒላ ኸይደ ኢደይ ሓፅቦ ኣብቲ ዒላ ዓሳታት ነይሮም ደስታዊት ሓፍትና ሕልምኺ ከም ዝስዕብ ይስፍታሕ ሓርኢ ንዘይንጹህ ነገር እዩ ዝውክል ንስኺ ድማ ሓርኢ ሒዝኪ እዚ ማለት ኣብ ህይወት ዝኾነ ናብራ ይኹን ጭንቂ ይኹን ገጢሙክ እዩ እዚ ገጢምክ ግን ስቕ ኣይበልክን ዝኾነ ፍታሕ ከምፅእ ኣለኒ ብምባል ተበግሶ ወሲድኪ እቲ ኢድኪ ምሕፃብ ንዑ እዩ ዘመልክት ኣብቲ ኢድኪ ዝተሓፀብ ኩሉ ዒላ ዓሳታት ነይሮም ደሳዊት ሓፍትና ዓሳታት ንሃፍቲ እዮም ዝውክሉ እቲ ዝፈተንክዮ ነገር ምናልባሽ ንጊዜያዊ ፍታሕ ብምባል ዝጀመርክዮ ክኸውን ይኽእል እዩ እቲ መንገዲ ግን ህይወትኪ ከም እትቕንዕ ዝገብር መንገዲ እዩ ዝፈተወ ልቢ ዝህብ እሞ ንስኻትኩም ኸኣ ነዚ መደብ እንድሕር ደኣ ፈቲኹሞ ኣብ ቦታ ኮመንት ሽኮር ኢና ልቢ ርኢኹም ሃቡና ኣብ ቴሌግራም ግሩፕና ሕልሚ ምፍታሕ ፍልጠት ቲቪ ዝብል ዶንት ጊቭ ኣብ ሓፍትና ነዚ ኣውድዮ ሊኣኻትልና سلام حوي كمي أمسيخا دحانو تقديس كبازا حلم فتحالي ألو نوبو دكيسي حجي تفالا لينا هنا بيما متساقا من حزو لي ساباتمو أنا خاني عاب حاتين اتولو خمزيتون دينوز مثل أبكسادي اتولو شعو انتي كوينو قلنا يفلت أننيو تقامت تمسكال إساب يزارب ورقان قتلنا قليلة يزارب مالتي زي أباتي قديس كامل سالي بتعمي أجاني أغنى Don't give up ሓፍትና እቲ ምስ ናይ ኣቦ ደቅኺ ምፍልላይ ጎዲእኪ እዩ ምስ ኣቦ ደቅኺ ዘይተፈትሐ ጉዳይ ኣለኪ ሕርቃን ቂም ኣብ ውሽጥኺ ተዋህሊሉሎ ሰባት ሒዙለይ መፅዩ ኢልኪ እዚ ማለት ጉዳይኩም ናብ ግዳም ወፅዩ ብዙሕ ሰብ ከም ዝሰምዖ እዩ ዘመልክት ካብኡ ቐፂልኪ ኣብ ክሳዱ ተንዲንዮ የእትየሉ ኢልኪ እዚ ማለት ክትቋፃፀርዮ ክትዕብልልዮ ስቕ ከተብልዮ ከም እትደልዩ ዝነግር ካብኡ ድማ ግልጽ ኢልኪ ገና ክንቐትል ኢና ኢልኪ እዚ ማለት ተወዲእኪ እዩ ነዚ ጉዳይ ንሓንሳብን ንመጨረሽታን ክትዓጽውዮ ከም ዝደለኽዩ ዝነግር ዶንት ጊቭ ኣብ ሓፍትና ቂምን ሕርቃንን ኣብ ውሽጥኺ ኮይኑ ንዓኺዩ ክጐድእ ስለዚ ንባዕልኺ ክሕሸኪ ክትብሊ ካብ ቂም ወፂኺ ይቕረበሊ ሰላም ግበሪ ኣብ ዲስክሪፕሽኑ ወይ ኣብ ፈርሲ ኮመንት ዘቕመጥናዮ ሊንክ ናይ ቴሌግራም ግሩፕ ሕልሚ ምፍታሕ ፍልጠት ቲቪ ዝብል ብምጥዋቕ ደቂ ማሕበርና ኾኑ
ፊልሞን ኣብዚ ጽሓፍልና ኮመንት ከምዚ ይብል የሕዋት ብቐጻሊ ተመን ኣብ ሕልመይ እናነኸሰኒ በጃኹም ፍትሑለይ እዚ ሕልሚ ተደጋጊሙኒ። ፊልሙን ሓውና እዚ ከምዚ ዓይነት ሕልሚ ትርር ዝበለ ሕልሚ እዩ። እንታይ ዓይነት ሕብሪ ነይርዎ እቲ ተመን? ኣበየናይ ቦታ ረኺብካ? ኣብ ገዛኻ ዲ ጸኒሕካ? ኣበየናይ ኣካል ሰውነትካ ይነኺስካ? እዚ ብትኽክል እንታይነት ናይቲ ሰብ ዝገልጽ ናይቲ ጸላኢ። ብሓፈሻ ግን ተመን ንሓሳድ ንጸላእዩ ዝውክል። ኣብዚ ናትካ ሕልሚ ድማ እቲ ጸላኢ የጥቃዓካ ኣሎ። ጽልኡ ሒዙ ሕስድናኡ ሒዙ ፀጉዑ ሒዙ ኣይኮነን ይዕሪፉ ዘሎ እንታይ ደኣ ይጎድኣካ እዩ ዘሎ። ስለዚ ክሳዕ ኣስፊሕኻ ትገልጸልና ከምቲ ተዝበልና ብዙሕ ይምረጽ። ንስኻ ክትገብሮ ዝግባኣካ ናብ ፈጣሪኻ ተጽጋዕ፣ ጸሊ፣ ጹም። እዚ ገጢምካ ዘሎ ጸላኢ ብናትካ ሓይሊ ዘይኮነ ብናይ ፈጣሪ ሓይሊ ጥራዩ ክብዳህ ዝኽእል። ካልኣይ ነገር ከዓ ዙርያኻ ብትኹረት ተዓዘብ። እቶም ሕልምኹም ዝተፈትሓልኩም ማዕረ ክንደይ እቲ ሕልሚ ከም ዝተፈትሐን ኣብ ህይወትኩም እንታይ ምትእስሳር ከም ዘለዎን ኣብ ቦታ ኮመንት ጻሓፉልና። ንብዙሓት ተዓዘብትና ዓበ ትምህርቲ ክኸውን ስለ ዝኽእል። ጸጋ ከም ዝትብል ኣብ ሕልሚ የማነይቲ ኢደይ ንእሽተይ ሕርር ኢላ ከምኡ ድማ ናይ የማነይቲ እግረይ ጫማ ትጠፍኣኒ እሞ ዝኾነት ሰበይቲ መጽያ እዚ ምለሲ ትብለኒ መእሰሪ ዘለዎ ጫማ ትህበኒ እንታይ ይኸውን መልሰለይ ክቡር ሓወይ። ጸጋ ሓፍትና ሕልምኺ ከም ዝስዕብ ይፍታሕ። እታ ዝሓረረት ኢትኪ ዝኾነ ነገር ይኹን ስራሕ ይኹን ጀሚርኪ ትውድእዮ ከም ዘየለኺ ዝነግረና ዘሎ እቲ ምኽንያት ትሑት ርእሰ ተኣማንነት ወይ ከዓ ዝተጎድአ ስምዒት ስለ ዘለኪ እዩ። ካብኡ ቐጺልኪ ናይ የማነይቲ እግረይ ጫማ ጠፊኣትኒ ኢልኪ እዚ ማለት ናይ ህይወትኪ ኮምፓስ ተዛቢዑ ከም ዘሎ ናይ ህይወትኪ ኣንፈት ጠፊእትኪ ከም ዘሎ እዩ ዝነግር። ድሓር ሓንቲ ሰበይቲ መእሰሪ ዘለዎ ጫማ ሒዛ መጽያ እንኪ ልበስዮ ኢላትኪ እቲ ልበስዮ ትብለኪ ዘላ ምኽሪ፣ ሓሳብ፣ ማዕዳ ክኸውን ይኽእል እዩ። እቲ ጫማ ከዓ ሓገዝ፣ ኖርማል ሓገዝ ግን ኣይኮነን፣ ዱልዱል ሓገዝ እዩ። ምኽንያቱ እቲ ጫማ መእሰሪ ስለ ዝነበሮ። ኣብቲ ሕልሚ እታ ዝሓረረት ኢትኪ ክትሓዊ ክትፍወስ ኣይረኣኽያን። ስለዚ ስራሕኺ ነዛ ኢድ ንምሕዋዩ ኮንፊደንስኪ ከተመሓይሽ ፈትኒ፣ ርእሰ ተኣማንነትኪ ከተበርኺ ፈትኒ። ዝተጎድአ ስምዒት እንድሕር ኣለኩ ኮይኑ እውን ንዕኡ ክትፍውስዮ ክትሕውዮ ፈትኒ። ብዓቢኡ ናብ ፈጣሪ ተጸግዒ ንፈጣሪኺ ከም ዝበልዮ እታ ዝሓረረት ኢደይ ይሕውየለይ ፈውሰለይ ኣድሕነኒ። Subscribe, like, and share. Thank you for your support. ወሓዚት ኣብ ዝጸሓፈትልና ኮመንት ከም ዝትብል ሰላምታ ንዓኻ ይብጻሕ ዝሓወይ ሎሚ ዝሓለምክዋ ሕልምየ ከካፍለካ መጽየ ዘለኹ በጃኻ ተገዲስካ መልሰለይ። ኣነን ኣፍቃርየይን ኣብ ሓደ ሃገር የለናን ግን ፍቑራት ኢና። ኣብ ሕልሚ ድማ ብቪድዮ ኮል እናዕለልናን ከለና ምስ ክልተ ኣዋልድ ኣነ ዘይፈልጥን የላልየኒ። እታ ሓንቲ ገዛ ትውሉል ነይራ፣ እታ ሓንቲ ከዓ ምስ ኣፍቃርየይ ኮይና ከም ናይ ፍቑራት ተሓቋቒፋ ኣፍቃርየይ ድማ ከንፈረይ ከይትስዕመኒ ይብላ። ካብኡ ኣነ ነታ ምሳይ ትነብር መሓዛይ የርእያ፣ ንሳ ከዓ ግደፍዮ ምስ ካልእ ጓል እንሆ ተሓቋቒፉ ትብለኒ። ኣነ ድማ ነቲ ቪድዮ ኮል ይዓጽዎ። ካብኡ ኣፍቃርየይ ደው ኢሉ እንታይ ኮይንክ ደኣ ዓጺኽኒ ይብለኒ። ኣነ ድማ ሓንቲ ቓል ከይተዛረብኩ ደጊመ ይዓጽዎ። እጃኻ እባ ፍትሓለይ። ወሓዚት ሓፍትና እከሊት ገዛ ተጸራርየሉ ነይራ። እከሊት ከምዚ ገይራትሉ ተሓቒፋቶ ነይራ። ካባይ ዝተሓብአ ፍቕራዊ ህይወት ይህልዎ ይኸውን፣ ምስ ካልእ ዝምድና ርክብ ጀሚሩ ይኸውን ዝብል ፍርሒ ኣብ ውሽጢ ኽሎ ደሓና ይእቶ ከዓ ብጸግዐ ሸይጣን መጺኡ መሓዛኺ ተመሲላ ልዕሊ እዚ እንታይ ጭብጢ ደሊኺ ይብለኪ። ወሓዚት ሓፍትና እዚ ኣፍቃሪኺ ነዚ ዘለኩም ርክብ ክኸስሮ ኣይደልን እዩ፣ ነዚ ዘለኩም ዝምድና ክኸስሮ ኣይደልን እዩ። ንስኺ ግን
ሕጂ ዝኾነት ኣፍቃሪት ዝኾነ ሕቡእ ምስጢራዊ ርክብ ዝምድና ምስ ካልእ ይህልዎሞ ይኸውን ዳሕራይ ኣነ ክጉዳየ ካብ ዝብል ፍርሒ ተበጊስኪ ነዚ ዘለኩም ዘምድና ኣብ ሓደጋ ትእትው የለኺ ወሓዚት ሓፍትና ንሸይጣን ዕድላይ ትሃብዮ ክፍትሓልኩም ትደልይዎ ሕልሚ ኣብ ኮመንት ጽሓፉልና